ንዓኩም ይኹን። ክቡራት ኣቦታት፣ ኣዴታት፣ ኣሓት፣ ኣሕዋት፣ እግዚኣብሔር ሰናዩ፣ ምሕረቱ ከዓ ንዘለኣለም ይነብር እዩ። እግዚኣብሔር ከምዚ ስለ ዝኾነ ኣነ ንስኻትኩምን ብህይወት ኣለና። እቲ ክንገብሮ ዝግባኣና ኣገልግሎት ድማ ንቕጽል ኣለና እሞ፣ ክብሪ ነቲ ሰማይን ምድርን ዝፈጠረ እግዚኣብሔር። እምበኣር ኣብቲ ማሕበር ኣምላኽን ኣገልገልታን ዝብል ናይ ቀዳም ትምህርትና ምድላው ኣገልገልቲ ብዝብል ኣርእስቲ ካብ ቃል እግዚኣብሔር ክንመሃር ኢና። መበገሲ ጽሑፍና ድማ ካብ ወንጌል ማርቆስ ምዕራፍ 3 ካብ ቁጽሪ 13 ክሳብ 15 ዘሎ ክንሪኦ ኢና ማለት እዩ። ክሳዕ 19 እውን፣ ይቕሬታ። ናብ ከረን ደይቡ ድማ ንዝደለዮም ጸውዐ፣ ናብኡ ኸዓ መጹ። ምስኡ ምእንቲ ክኾኑ፣ ክሰብኩ ኸዓ ምእንቲ ክልእኮም 12 ገበሮም። ሕሙማት ከሕውዩ፣ ኣጋንንቲ ከውጹ ድማ ስልጣን ሃቦም ኢሉ ኣስማቶም ይጠቅስ ማለት እዩ። ጎይታ የሱስ ሓዲግዎም ከም ዝኸይድ ስለ ዝፈልጥ፣ እቲ ዕዮ ክቕጽል እንተ ደኣ ኮይኑ ኣገልገልቲ ከዳሉ ነይርዎ። ስለዚ እዞም ኣገልገልቲ ከዳልዎም እንተ ደኣ ኮይኑ ድማ ምስኡ ክኾኑ ኣለዎ። እቲ ህይወቶምሲ ክጽረግ እንተ ደኣ ኮይኑ፣ ክመሃሩ እንተ ደኣ ኮይኖም፣ ንሱ ዝገብሮን ዝምህሮን ክርእዩ እንተ ደኣ ኮይኖምሲ፣ ኩሉ ህይወቶም ክህቡ ኣለዎ። ስለዚ ምእንቲ ክልእኮምን 12 ገበሮም እዩ ዝብል ዘሎ። ምስኡ ምእንቲ ክኾኑን እዩ ዝብል እቲ ቀዳማይ፣ ክሰብኩ ምእንቲ ክልእኮምን። ስለዚ ቅድሚ ምልኣኹ ምስኡ ክኾኑ ኣለዎም። እግዚኣብሔር ኣገልገልቲ ከየዳለወ ናብ ህዝቡ ኣይልእኽን እዩ። ከምቲ ዘይተማሃረ ኣየድሕን፣ ዘይተወቕረ ኣየጥሕን ዝበሃል ምስላ ኣቦታት ሓቂ እዩ። ክመሃር ኣለዎ ክምህር እንተ ደኣ ኮይኑ፣ ክውቀር ኣለዎ ከጥሕን እንተ ደኣ ኮይኑ። ኣብዛ ምድሪ እዚኣ ሓባጥ ጎባጥ ዝኾነት ምድሪ፣ ኣኽራናትን ሽንጭሮታትን ሰጥ ዝበለ ሜዳን ድንጉርን ኣሎ እዩ እሞ፣ ኣብ ህይወት ሰብ ከዓ ከምኡ ኣሎ። ትዕቢተኛ ኣሎ፣ ተስፋ ዝቆረጸ ስቡር ልቢ ኣሎ፣ ጠዋይ ሰብ ኣሎ፣ ቄናን ኣሎ፣ ክፉእ ኣሎ፣ ጥዑይ ኣሎ። ነዞም ኩሎም ሰባት ዝዓይነቶም ክነብር ስለ ዝኾነ፣ ብኹሉ ክፍትኖ ናይ ግዲ እዩ። ተፈቲኑ ዘይወፀ ኣገልጋሊ ሰብ ክኸውን ስለ ዘይክእል፣ እግዚኣብሔር ንኣገልገልቱ የዳልዎም እዩ። እምበኣር ምድላው ኣገልገልቲ ብዝብል ኣርእስቲ ክንመሃር ኢና እሞ፣ እግዚኣብሔር ክምህረና እዩ። ኣብዚ እቶም ከገልግሉ እግዚኣብሔር ዝጽውዖም ሰባት ብርእሶም ዝተዳለዉ፣ ብሰብ ዝተዳለዉ፣ ብኣምላኽ ዝተዳለዉ ኮይኖም ክወፁ እዩ ዝጽበዮም። ቀዳማይ ብርእሶም ዝተዳለዉ፣ ካልኣይ ብሰብ ዝተዳለዉ፣ ሳልሳይ ብኡ ብኣምላኽ ዝተዳለዉ ምስ ኮኑ እዩ ንኣገልግሎት ዘውፅኦም። ብርእሶም ብምንታይ ይዳለዉ? ብቓል ኣምላኽ ይዳለዉ፣ ብጸሎት ይዳለዉ፣ ብጾም ይዳለዉ። ህይወቶም ብኹሉ ኣምላኽ ብዘኽብር ህይወት ብጥንቃቐ ርእሶም የዳልዉ። እቲ ብሰብ ክዳለዉ ዝገብሮም ድማ ኣብ ትሕቲ እቶም እሙናት ቃል ኣምላኽ ዝተማሃሩ፣ ተመኪሮም ዝሓለፉ፣ ኣብነት ዝኾኑ ሰባት ኣብ ትሕቲኦም ክመሃሩ ድማ ይገብር። ሳልሳይ፣ ንሱ ባዕሉ ዝተፈላለየ መንገድታት የዳልዎም። ኣምላኽ ንኹነታት እናተጠቕመ በቲ ዝኣትዎን ዝወፅዎን ኣብቲ ዝነብርዎን ከባቢኡን ዝተፈላለየ መንገዲ ንዖም ዝሰርሕዎም ሰባት እናሰደደ ብኹነታት እናመሃረ የዳልዎም እዩ። ንኣብነት ንሙሴ እንተርኢና ኣብ ብሉይ ኪዳን፣ ንዮሴፍ እንተርኢና ኣብ ብሉይ ኪዳን፣ ንዳዊት እንተርኢና ኣብ ብሉይ ኪዳን ኣዳልይዎም እዩ። ኣብ ሓድሽ ኪዳን ድማ ባዕሉ ነቶም ሃዋርያት 12፣ ብድሕሪኡ ድማ ንጳውሎስ፣ ንጢሞቴዎስ ተዳልዮም እዮም፣ ተሰሪሖም እዮም። ብኸምኡ ይኮኑን ኣገልገልቲ ኮይኖም ኣብ ህይወቶም ባዕሎም ዝዛረብዎ ኣለዎም እዩ። ንኣብነት ሃዋርያ ጳውሎስ እኳ ኣብ ፊልጲ ብብዙሕ ተመክሮታት ከም ዝሓለፈ፣ ብውዑይን ብዙሕልን ከም ዝሓለፈ፣ ብማያት ብሓዊ ከም ዝሓለፈ ተዛሪቡ ኣሎ። ፊልጲ ምዕራፍ 4 ካብ 11 ክሳብ 13 ዘሎ ከምዚ ኢሉ ተዛሪቡ ኣሎ። ትሕት ምባል እፈልጥ ኢሉ፣ ሕልፍን ትርፍን ከዓ እፈልጥ ኢሉ፣ ጽጋብን ጥሜትን ምስ ትርፉ ምህላውን ስእነትን ኣብ ኩሉን ብኹሉን ልሙድ እየ። በቲ ሓይሊ ዝህበኒ ንኹሉ እኽእሎ እየ። እግዚኣብሔር ተመስገን ይኹን። ትሕት ምባል እፈልጥ፣ ምውራድ ማለት እዩ፣ ምስኣን ማለት እዩ። ሕልፍን ትርፍን ከዓ እፈልጥ፣ ብኻልእ ገጹ ማለት እዩ። ጽጋብ እፈልጥ፣ ጥሜት ከዓ እፈልጥ፣ ምስ ትርፉ ምህላው እፈልጥ፣ ምስኣን ከዓ እፈልጥ። በዚ ኩሉ ተፈቲኑ ዝወፀ፣ በቲ ሓይሊ ዝህቦ ንኩሉ ከም ዝኽእል ተፈቲኑ ወፂኡ እዩ። ስለዚ ኣገልጋሊ ክኸውን እንተ ደኣ ኮይኑ፣ ኣብ ከምዚ ብዙሕ ዝዓይነቱ ኩነታት፣ ብዙሕ ዝዓይነቶም ሰባት ከም ዘጋጥምዎ ፈሊጡ፣ ብኩሉ ዓይነት ፍቱን ገይሩ እዩ ዘውፅኦ እሞ እግዚኣብሔር ኣገልገልቲ የዳልዩ። ስለዚ እቶም ኣምላኽ ዝፅውዖም ኣገልገልቲ ከም ኣብ ብሉይ ኪዳን ነቢያት ንደቂ ነቢያት የዕብይዎም እሞ ነቢያት ክኾኑ የሰልጥንዎም። ኣብ ቀዳማይ ሳሙኤል ምዕራፍ 10፣ ኣብ ካልኣይ ነገስት ምዕራፍ 2 ደቂ ነቢያት ዝብል ነንብብ ኢና። እዞም ደቂ ነቢያት ትንቢት ከመይ ገይሮም ከም ዝንበዩ፣ እቲ ዝንበይዎ ምስ ቃል ኣምላኽ፣ ምስቲ ኣብ ብሉይ ኪዳን እንተ ደኣ ኸይድና ምስ ናይ መፅሓፍቲ ሙሴ ከመይ ገይሮም ከም ዘሰማምዕዎ፣ ካብ መንፈሶም ድዩ ወይስ ካብ ኣምላኽ ከመይ ገይሮም ከም ዝፈልይዎ፣ ራእይ ልቦም ድዩ ራእይ ኣምላኽ ከመይ ገይሮም ከም ዘነፅርዎ ይምህርዎም ነይሮም። ስለዚ ኣብ ትሕቲ ሰብ ዝሓለፉ እዮም ነይሮም። ብቑዓት ነቢያት፣ እሙናት ነቢያት የሰልጥንዎም። እሞ ኣብ ሓድሽ ኪዳን ከ የሱስ ክርስቶስ ኣይመሃሮምን ድዩ? እቲ ካብ እግዚኣብሔር ተቐበሎን እቲ ካብ መፅሓፍቲ ዝፈልጦን ብምሉኡ ንደቀ መዛሙርቱ ርእይዎም። ስለዚ እዩ ኣብ ወንጌል ዮሃንስ 15 ቁፅሪ 3 "ሳላ እቲ ዝነገርኩኹም ቃል ድሮ ንጹሃት ኢኹም" ዝብል። እግዚኣብሔር ተመስገን ይኹን። ብኣምላኽ ከ ተፈቲኖም ዶ? እዎ ተፈቲኖም። ኣምላኽ ይፍትን እዩ። ኣምላኽ ንኣብርሃም መከሮ ዝብል ቃል ኣሎ። ንደቂ እስራኤል ካብ ግብፂ ከውፅኦም ከሎ እቲ ናብ ከነኣን ዘእቱ መንገዲ ኣዝዩ ሓፂርን ኣዝዩ ጥጡሕን እኳ ክነሱ፣ መታን ውግእ ምስ ረኣዩ ከይምለሱ ኢሉ ናብ ባሕሪ ኤርትራ ዚሩ ብምድረ በዳ ን40 ዓመት ዘሕለፎም ስለምንታይ እዩ? መታን እምነት ክለማመዱ። እግዚኣብሔር ኣብ ምድረ በዳ ኣብ ከውሒ ካብኡ ማይ ክፈልፍል ከም ዝኽእል፣ ኣብ ሑፃ ኣብ ፃሕፃሕ ጎልጎል መኣዲ ክሰርዕ ከም ዝኽእል፣ ክዳኖም ክበሊ ከም ዘይክእል፣ ሰብ ካብ ኣፍ ኣምላኽ ብዝወፅእ ቃል እምበር ብእንጌራ ጥራይ ክነብር ከም ዘይክእል ክምህሮም ኢሉ ብኽንደይ ፈተና እሞ ዘየሕለፎ። ሰብ ብዘይ መሳርያ ብኣምላኽ ውግእ ከም ዝስዕር ኣርእይዎም። ቀቅድሚኦም እናሓለፈ ውግእ እግዚኣብሔር ክዋግኡ ኣላሚድዎም። ንዳዊት ውግእ እግዚኣብሔር ኣላሚድዎ። ንዮሴፍ ኣሕዋቱ ብብዙሕ ምስ ፈተንዎ፣ ኖ ተሓላዊ መፂ ኢሎም ክቐትልዎ ምስ መደቡ፣ ካብ መንጎኦም ሓዎም ድሓን ኣይትቕተልዎ። ግና ንደርብዮ ኣብዚ ጉድጓድ ኢሎም ከም ዝሞተ ገይሮም ክዳን ናይ ዮሴፍ ደም ናይ ዝሓረድዎ እንስሳ ገይሮም ንዕኡ ግና እስማኤላውያን በቲ መንገዲ ይሓልፉ ነይሮም እዮም እሞ ዘይንጥቀመሉ ኢሎም 28 ብሩር ከም ዝሸጥዎ ናብ ቤት ዮሴፍ እባ ናብ ቤት ፈርዖን ናብ እንዳ ሓደ ካብቲ ናይ ንጉስ ሓላፊ ኣትዩ ሰራሕተኛ ከም ዝኾነ፣ እታ ሰበይቲ ድማ ብምንዝርና ከም ዝፈተኖ፣ ካብኣ እውን ተፈቲኑ ከም ዝወፀ፣ ነቲ ፈተና ኣስዒሩ ብምኽንያታ ብሓሶት ናብ ቤት ማእሰርቲ ከም ዝኣተወ፣ ኣብ ቤት ማእሰርቲ እውን ከም ተፈተነ፣ ቃሉ ክሳዕ ዝፍትኖ ናብ ቤት ማእሰርቲ ኣእተዎ ይብል መዝሙር ዳዊት 105። ስለዚ ተፈቲኑ፣ ተፈቲኑ ምስ ወፀ፣ ኣብ ስልጣን ምስ ደየበ፣ ንሕዋቱ ይጠቐሞም እንዲ ተሰሪሑስ ንሕዋቱ ዝጠቅም ኮይኑ። ኣብ ዘፍጥረት ምዕራፍ 45 ካብ 1 እስካብ 10፣ "ቀቅድሜኹም ክሓልፍ ዝገበረኒ እግዚኣብሔር እዩ፣ ንመዓልቲ ጥሜት ንመዓልቲ መከራ ክኾነኩም" ኢሉ ብዘይ ቂምታ እግዚኣብሔር ኣብኡ ሰርሖ መስርሕ፣ እቶም ንኣምላኽ ዘፍቅሩ ከም ምኽሩ ከዓ ተፀውዑ፣ ኩሉ ንሰናይ እዩ ዝድግፎም እሞ ንሰናይ ከም ዝደገፎ ንዓቶም ንበረኸት ከም ዝኾኖም ኣብ ፅፍሮም ክሳዕ ዝኣትዉ ከም ዘሕፈሮም ንርኢ ኢና። እምበኣር ኣብ እንዳ ጶጢፋር ዝበፅሖ ፈተና ስዒርዎ፣ እቲ ኣብ ቤት ማእሰርቲ ዝነበረ ሕልሚ ዝተርጎመሉ ናብ ስልጣን ንምድያብ ምኽንያት ኮይንዎ። ምኽንያቱ ፈርዖን ሕልሚ ሓሊሙስ ክፈትሖ ምኽኣል ምስ ሰኣነ፣ እቲ ካብ ቤት ማእሰርቲ ዝወፀ ሕልሙ ዝፈትሓሉ ምስ ዮሴፍ ዝነበረ ነቲ ንጉስ ምስ ሓበሮ ካብ ቤት ማእሰርቲ ውፅኡ ምስ ነገስታት ኣብ መንበር ኣደይብዎ ማለት እዩ። እምበኣር ዮሴፍ ተፈቲኑ ዝወፀ፣ ተፈቲኑ ምስ ወፀ ድማ ብኣገልግሎት ንኣሕዋቱ ዝጠቐመ ሰብ እዩ፣ ንበረኸት ዝኾነ ሰብ እዩ። ዳዊት በቲ ክንእዶ ዝግብኦ ሳኦል ብዙሕ ብቕንኣት ተፈቲኑ። እዚ ሰብ እዚ ሓሙሽተ ምድረ በዳ ከም ዝሓለፈ ካብ ቀዳማይ ሳሙኤል ምዕራፍ 18 ክሳዕ መወዳእታ ምዕራፍ 30 እንተሪኢኹሞ ብዙሕ ፈተናታት ሓሊፍዎ እዩ። በቶም እስራኤላውያን ኮይኖም ናብ ዳዊት ዝመፁ ብዕዳ ተታሕዙ ነፍሶም ተመረረት ጭኑቓት ሰባት ንሳቶም እውን እኳ ሓገዝቱ ዝመስሉ ጸኒሖም ኣብ መወዳእታ ግና ኣብ ምዕራፍ 30 ቀዳማይ ሳሙኤል ክፍትንዎ ከለዉ ንርኢ። ንሱ ግና ብኣምላኹ ከም ዝጸንዐ ትውክልቱ ብእግዚኣብሔር ከም ዝገበረ ኢና ንርኢ። ናብ ጳውሎስ እንተሪኢና እንተመጺና ድማ ሰብዚ ናብ ኣሕዛብ ቅድሚ ምልኣኹ እግዚኣብሔር ብብዙሕ ፈቲንዎ እዩ። ከም ጳውሎስ ብዙሕ ፈተና ዝሓለፈ የለን። መጀመርያ ጎይታ ምስ ተቐበለ ክቐትልዎ ከም ዝደለዩ ብኸፈራ ኣውሪዶም ከም ዘህደምዎ፣ ድሓር ድማ ናብ ኢየሩሳሌም ምስ መጸ ክቐትልዎ ከም ዝደለዩ፣ ድሓር እቶም ኣሕዋት ግና ከም ዘይከውን ምስ ፈለጡ ናብ ተርሴስ ከም ዝሰደድዎ፣ ድሕሪ ክንደይ ዓመታት ድማ እስራኤል ኢየሩሳሌም ኣይቅበሉኻን እዮም፣ ደቂ ዓድኻ ኣይቅበሉኻን እዮም፣ ናብ ርሑቕ ናብ ኣህዛብ ክሰደካ ኢልዎ። ድሕሪ ክንደይ ትግል፣ ድሕሪ ክንደይ ምትጋል ምስ እግዚኣብሔር ግን ሕራይ ኢሉ ከም ተኣዘዘ ተፈቲኑ ዝወፀ ሰብ እዩ። ንሓደ ዓመት እኳ ደኣ ኣብ ኣንጾኪያ ምስ መሃረ ሽዑ መዓልቲ ምስ ኣኸለ ኣብ ግብሪ ሃዋርያት 13 ንበርናባስን ንጳውሎስን ነቲ ጸዋዕክዎም ዕዮ ፍለይለይ ኢሎም፣ ፍለይለይ ኢሉ እግዚኣብሔር ነቶም ሰባት ከም ዝጸውዐ ነንብብ ኢና። እሞ ኣሕዋተይ፣ እዚ ደኣ ንፈልጥ እንተ ደኣ ኮይንና ሲ፣ እዞም ተሰርሑ ሰባት ሲ ንህዝቦም ንበረኸት ክኾኑ ከለዉ ኢና ንርኢ። ኢየሱስ ክርስቶስ ብብዙሕ ፈተና ተፈቲኑ፣ 40 መዓልቲ ብዲያብሎስ ብኩሉ ተፈቲኑ ምስ ወፀ እንታይ ድዩ ዝበለ ሉቃስ? ንስቡራት ልቢ ከጸናንዕ ክዘምን፣ ንምሩኻት ክመልስ፣ ንግፉዓት ሓርነት፣ ንእሱራት ምፍታሕ ክእውጅ፣ ዓመት ጸጋ እግዚኣብሔር ክሰብኽ ለኣኸኒ እዩ። ተሰሪሑ ዝተወደአ ንህዝቡ እዩ ዝጠቅም። ስለዚ ኣብ ሉቃስ እንታይ ድዮም ኢሎም? ኣምላኽ እምበር ንህዝቡ በጽሐ ኢሎም ንኣምላኽ ኣመስገንዎ ኢና ነንብብ። ክብሪ ንስሙ ይኹን። ተሰሪሑ ዝወፀ ንርእሱ ይነብርን ንርእሱ ኣየገልግልን። ዝምክሓሉ የብሉን እሞ እምነቱን ትውክልቱን ኣብ እግዚኣብሔር ስለ ዝኾነ በዚ ምኽንያት እዚ ኣብ ቀዳማይ ቆሮንጦስ ምዕራፍ 1 ካብ 25 ክሳዕ 30። ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ይብል ኣሎ። ምዕራፍ 1 ካብ 25 ክሳዕ 30 እንታይ ኢሉ ኣሎ? ነቲ ሓያል ክሐፍር ነቲ ድኹም ሓርዩ፣ ነቲ ክቡር ክሐፍር ነቲ ሕሱር ሓርዩ፣ ነቲ ኣነ ገለ እየ ዝብል ክሐፍር ነቲ ገለ ዘይኮነ ብዓለም ንዑቕ ሕሱር ሓርዩ፣ ትውክልቱ ብእግዚኣብሔር ትምክሕቱ ብእግዚኣብሔር ክገብር እዩ። ዝሰርሖም ስለምንታይ? ካብ ርእሶም ክወፁ ብኣምላኽ ክእመኑ። ንሳኦል ግና ዘይተፈተኑ ሰባት፣ ንሰይጣን ንርእሱ ዘይተፈተነ፣ ንኣዳም ሄዋን ንርእሶም ዘይተፈተኑ ግና ክወድቁ ከለዉ ኢና ንርኢ። እዞም ሰባት እዚኣቶም ናብ ሰይጣን ድሕሪ ኸድና ብትዕቢት ክምካሕ ንርእሱ ዓብ ነገር ክደሊ ንርኢ። ኣነ ኣነ እየ ክብል ንሪኦ። ንርእሱ ኣነ ኢሉሲ ንኣዳምን ሄዋንን ድማ ኣነ ክብሉ ካብ እግዚኣብሔር ክወፁ ኣሸፊትዎም ብሓሶት። ሳኦል እንተርኢናዮ ድማ ካብ ኣንነት ዘይወፀ ክብሪ ርእሱ ዝደሊ ናይቲ ህዝቢ ዘይግድሶ ሰራዊት ዘብዝሕ እሞ ብኡ ዝምካሕ ሰብ እዩ ነይሩ። ጅግና እንተረኣየ ኩሉ ናብቲ ሰራዊት ይእክቦ ነይሩ። እሞ እዚ ሰብ እዚስ ንእስራኤል ክዕርብ መፂኡ ነይሩ እንተዝኸውንሲ ዳዊት ነቲ ጎልያድ ዝቐተለ ንህዝቢ እስራኤል ዘዕረፈ ክንእዶን ብኡ ክምካሓን ምተገበአ። ግን ኣይገበሮን። ንርእሱ ክብረት ክደሊ ከሎ ንሪኦ ኣብ ቀዳማይ ሳሙኤል ምዕራፍ 15። እግዚኣብሔር ይመስገን። እግዚኣብሔር ንኣገልገልቱ ይሰርሕ እዩ። እግዚኣብሔር ይባረኽ። እሞ ናይ ሎሚ ኣገልገልቲ ዝተሰርሑ ድዮም? ኣነ ንስኻን ከ ተሰሪሕና ተወዲእና ንኣገልግሎት ንበቅዕ ንህዝቢ ኣምላኽ ንጠቅም ዲና? ንጴጥሮስ እንታይ ኢልዎ? ጴጥሮስ ተፍቅረኒ ዲኻ ኢልዎ። ካብዚኣቶም ኣብሊፅካ ተፍቅረኒ ዲኻ? መባጊዐ ኣብልዕ። ተፍቅረኒ ዲኻ? ኣባጊዐይ ሓሉ፣ ዕያውተይ ኣብልዕ ክብል ከሎ ኢና ንርኢ። ስለዚ እቶም ንኣምላኽ ዘፍቅሩ ከም ምኽሩ ተፀውዑ ሲ ንህዝቢ ኣምላኽ ንዕረፍትን ንበረኸትን እዮም ዝኾኑ። ተሰርሑ ኣገልገልቲ ኣምላኽ ዘዳለዎም ብኣምላኽን ብሰብን ዝተፈተኑ እዮም ዝኾኑ። እግዚኣብሔር ይባረኽ። ብኽብርን ብሕስራንን ተፈቲኖም ዝሓለፉ እዮም። ብርካብን ብስእነትን ተፈቲኖም ዝሓለፉ እዮም። ብብርታዕን ብድኻምን ተፈቲኖም ዝሓለፉ እዮም፣ ዝወፁ እዮም። ብፅቡቕ ወረን ብኽፉእ ወረን ተፈቲኖም ዝሓለፉ እዮም። ፅቡቕ እንተተወርየሎም ኣይውዕዮም፣ ሕማቕ እንተተወርየሎም ድማ ኣይዝሕሎም። ፅቡቕ እንተተወርየሎም ክሳዶም ኣየቕንዑ፣ ክፉእ እንተተወርየሎም ከዓ ክሳዶም ኣየድንኑ። ምኽንያቱ ትምክሕቶም እግዚኣብሔር እዩ። ክብሪ ንስሙ ይኹን። እምበኣር ኣሕዋተይ፣ እዚ እንተ ደኣ ፈሊጥና ኮይንና ሲ ኣምላኽ ነቶም ከገልግሉ ዝመደቦም ንህዝቡ ንበረኸት ክኾኑ ዘዳለዎም ሰባት ብርእሶም ይዳለዉ እዮም። ኣብ ቀዳማይ ጢሞቴዎስ ምዕራፍ 4 ካብ 6 ክሳብ 16 እንተንቢብኩሞ ንጢሞቴዎስ ሕያዋይ ኣገልጋሊ የሱስ ክርስቶስ ክትከውን ትደሊ ዲኻ? እምበኣር እምነት ተመገብ። እምነትን ፅቡቕ ምህሮ እተመገበ ሕያዋይ ኣገልጋሊ የሱስ ክርስቶስ ክትከውን ኢኻ እዩ። እሞ እንታይ ግበር? ንርእስኻ ካብ ዕላል ኣንስቲ ርሓቕ። ንርእስኻ ኣምልኾ ልምዳብ። ብንጽህና ርእስኻ ሓሉ። ብፍቕሪ፣ ብቓል፣ ብግብሪ፣ ብኹሉ ኣርኣያ ርእስኻ ግበር። እንሆ ናብ ምንባብን ናብ ምምሃርን ኣቕልብ። ብምሉእ ነዚ ነገር እዚ ርእስኻ ወፊ። እቲ ኣባኻ ዘሎ ጸጋ ዕሽሽ ኣይትበሎ። እዚ እንተጌርካሲ ንዓኻን ነቶም ዝሰምዑኻን ከተድሕን ኢኻ እዩ። እሞ ንበረኸት ክትከውን፣ ንበረኸት ክትኮኒ እግዚኣብሔር ንህዝቡ ኣገልጋሊ ጸዊዑካ እንተ ደኣ ኮይኑስ በዚ ነገር እዚ ተፈቲንካ ዶ? ተፈቲንክ ዶ? ዘይተፈተኑ ሰባት እግዚኣብሔር ናብ ኣገልግሎቱ ኣየምፅን እዩ። ስለዚ እቶም ምስ ክርስቶስ ዝነበሩ እሞ ምስኡ ክኾኑ 12 ዝገበሮም ተዓሊሞም፣ ተማሂሮም፣ ተፈቲኖም፣ ብብዙሕ ነገር ህይወቱ ኣርእይዎም ዝወፁ ሰባት ኪዱ ናብ ዘለዓለ ወንጌል ስበኹ፣ ዝኣዘዝኩኹም ኩሉ ክሕሉ እናመሃርኩም ደቀ መዛሙርቲ ግበርዎም ኢልዎም እዩ እሞ ተማሂሮም ክምህሩ። ስለዚ ኣብ ሉቃስ ምዕራፍ 6 ጎይታ ሓደ መምርሒ ተዛሪቡሉ። ምዕራፍ 6 ቁፅሪ 4 ተምሃራይ ካብ መምህሩ ኣይበልፅን እዩ። ተምሃራይ መምህርን ኣለዉ ማለት እዩ። ተማሂሩ ዝወደአ ድማ ከም መምህሩ እንተኾነ እዩ ዝኣኽሎ እዩ። ተማሂርካ ምውዳእካ ኣሎ ማለት እዩ። ከም መምህርካ ክትከውን እንተ ደኣ ኮንካስ መምህርካ ዝሓለፎ ትምህርቲ ተማሂርካ ዝወዳእካ ክትከውን ኣገዳሲ እዩ። ስለዚ ክትመሃር ኣብ ትሕቲ ሰብ ናይ ግዲ እዩ። ከምቲ ነቢያት ኣብ ብሉይ ኪዳን ደቂ ነቢያት ሰልጢኖም ነቢያት ዝኾኑ፣ ሎሚ ድማ ሃዋርያ ዝኸውን፣ ነቢይ ዝኸውን፣ ሽማግለ ዝኸውን፣ ጓሳ ዝኸውን፣ ወንጌላዊ ዝኸውን ኩሉ ክመሃር ናይ ግዲ እዩ። እግዚኣብሔር ከዓ ሰብ ዘይገብሮ ብኹነታት እናመሃረ ባህርያትና ክፀርብ ናይ ግዲ እዩ። ኣምላኽ ንዳዊት ባህርያቱ ኣይፀረቦን። ብቕንኢ ተፈቲኑ፣ ብምሕረት ተፈቲኑ፣ ብስእነት ተፈቲኑ፣ ብኩሉ። ኣብ 34 መዝሙር ዳዊት ኮራኹር ኣራብስ ይስእኑ ይንጦም እዮም፣ እቶም ንእግዚኣብሔር ዝደልይዎ ግና ሰናይ ዘበለ ይጎድሎምን ዝብል ኣበይ ድዩ ተማሂሩ? ኣብ በረኻ። እግዚኣብሔር ተመስገን ይኹን። ነቶም ናብኡ ዝመፁ ድማ ፅቡቓት መዓልታት ክትርኢ ትደልዩ፣ ንዑ ፍርሃት እግዚኣብሔር ክምህረኩም ስምዑ ኢሉ። ፅቡቓት መዓልታት ክትርኢ ትደሊ እንተኾንካ ከናፍርካ ካብ ምዝራብ ጥልመት፣ ካብ ሓሶት፣ ካብ ከንቱነት ውፃእ። ፍርሃት እግዚኣብሔር ይሃለኻ ኢሉ ክምህሮ እንከሎ ንርኢ። እግዚኣብሔር ተመስገን ይኹን። እምበኣር ኣሕዋተይ፣ እዞም ተማሂሮም ዝወፁ ንበረኸት እዮም ዝኾኑ። ዮሴፍ ንበረኸት ከም ዝኾነ፣ ዳዊት ድማ ኣብ 2 ሳሙኤል እቶም ሳኦል ምስ ሞተ ዘንገስዎ ሰብ ይሁዳ ናብ ኬብሮን ደይቡ ናበይ ክኸይድ ምስ በሎ ኣብ ኬብሮን መፂኦም። ኬብሮን ኣንድነትን ሕብረትን ማለት እዩ እሞ ብሓደ ልቢ ብሓደ መንፈስ ክቐብኦ ከለዉ ንርኢ። ክጠቕሞም ከሎ ድማ ንርኢ። እንደገና እቶም ህዝቢ እስራኤል ድማ ኣብ 2 ሳሙኤል ምዕራፍ 5 እንተርኢና ሳኦል እውን ምሳና ከሎ ነቲ ህዝቢ ተውፅኦን ተእትዎን ዝነበርካ ከም ጓሳ ንስኻ ኢኻ ኢሎም ቃል ምፅንናዕ ምስ ተዛረቦ እግዚኣብሔር ድማ ምእንቲ እስራኤል ኢሉ እግዚኣብሔር ነታ መንግስቲ ከም ዘፅንዓ ፈለጠ ይብለና። ልዕል ከም ዘበሎ ድማ በዚ ምኽንያት እዚ ፈለጠ ይብለና። ዳዊት ንግስነቱ ንህዝቢ እስራኤል ከም ዝነበረ ዘስተውዓለ ሰብ እዩ። ስለዚ ከምቲ ካብ ሓራሳት ኣባጊዕ ክጓሲ ከሎ ዝረኣዮ ንህዝቢ እስራኤል ድማ ብትኽክል ዝጓሰየ ህዝቢ፣ መራሒ ከም ዝነበረ ንርኢ ማለት እዩ። እግዚኣብሔር ተመስገን ይኹን። እሞ ሃዋርያ ጳውሎስ ብዛዕባ ተፈቲኑ ምውፅኡ ኣብ 1 ተሰሎንቄ 2 ምዕራፍ ክምስክር ከሎ እንታይ እዩ? ተፈቲንና ዝወፃና ኢና ይብል። እግዚኣብሔር ይመስገን። ኣብ 1 ተሰሎንቄ ምዕራፍ 2 ከምዚ ይብል። 1 ተሰሎንቄ ምዕራፍ 2 ካብ ቁፅሪ 2 ከምቲ ትፈልጥዎ ግና ኢልዎም ንሰብ ተሰሎንቄ፣ ቅድም ኣብ ፊልጵ መከራ ምስ ፀገብናን ምስ ተዋረድናን ብሓይለ ገደል ንኣኻትኩም ወንጌል ንምንጋር ብኣምላኽና ተባዕና እምበር ዘትባዕ ኣይረኸብናን ማለት እዩ። ትምክሕቱ ብእግዚኣብሔር ገይሩ ናብኦም ከይዱ ማለት እዩ። እቲ ምዕዶና ከዓ ነቲ ልብና ዝምርምር ኣምላኽ እምበር ንሰባህ ከም እንብል ኣይኮንናን እሞ ከምቲ ንወንጌል እሙናት ክንከውን ብኣምላኽ እተመርመርና ከምኡ ንዛረብ ኣለና እምበር ካብ ስሕተት ወይስ ካብ ርኽሰት ወይስ ብተንኮል ኣይኮንናን እሞ ከምቲ ትፈልጥዎ ብቓል ቅብጥር ወይስ እናማሳማስና ብስስዕቲ ከቶ ኣይመፀናኩምን፣ ኣምላኽ ምስክርና እዩ። ሃዋርያት ክርስቶስ ምዃንና ከነኽብር ዝከኣለና ክነሱ እኳ ካባኻትኩም ኮነ ወይስ ካብ ካልኦት ሰብሲ ክብሪ ኣይደለናን፣ ጥቕሚ ኣይደለናን፣ ረብሓ ኣይደለናን እዩ። ስለዚ ብኣምላኽ ተፈቲኖም፣ ተዳልዮም፣ ተሰሪሖም ዝወፁ ሰባት ከም ዝነበሩ ኣብ 2 ቆሮንቶስ 6 ምዕራፍ እውን ተፈቲኑ ዝወፀ ኣገልጋሊ ምዃኑ ካብ ቁፅሪ 3 ክሳብ 10 ዘሎ እንተንቢብኩሞ ክትረኽብዎ ትኽእሉ ኢኹም። ብኹሉ ተፈቲንና፣ ብትዕግስቲ፣ ብፅድቂ፣ ብንፅህና፣ ብኹሉ፣ ብፅቡቕ ወረ፣ ብክፉእ ወረ፣ ብኹሉ ከም መስሓቲ ግና ሰብ ሓቂ ኢና፣ ከም ድኻታት ንኹሉ ግና ነፀጉ ኢና ኢሉ ተዛሪቡ ኣሎ። እምበኣር ንዳዊት ንርኣዮ እሞ ዳዊት ኣብ 2 ሳሙኤል ዘንበብናዮ ንሱ ምእንቲ እስራኤል ኢሉ ልዕል ከም ዘበሎ ፈለጠ ዝብል ነንብብ ማለት እዩ። እግዚኣብሔር ይባረክ። ካልኣይ ሳሙኤል ምዕራፍ 5 ከምዚ ይብል ኣብ ቁፅሪ 2፣ ካብ ቀደም ሳኦል ኣብ ልዕሌና ነጊሱ ከሎ ንስኻ ንእስራኤል እተውፅእን እተእቱን ነበርካ። እግዚኣብሔር ድማ ንኣኻ ንስኻ ንህዝበይ እስራኤል ክትጓሲ ኢኻ፣ ንስኻ ኸዓ ኣብ ልዕሊ እስራኤል መስፍን ክትከውን ኢኻ ኢሉካ እዩ በልዎ። ናብ ቁፅሪ 12፣ ዳዊት ከዓ እግዚኣብሔርስ ኣብ ልዕሊ እስራኤል ንጉስ ገይሩ ከም ዘጽንዖ ነታ መንግስቲ እውን ምእንቲ ህዝቡ እስራኤል ኢሉ ልዕል ከም ዘበለ ኣስተውዓለ። እምበኣር ሃዋርያ ጳውሎስ ትፈልጡ ዲኹም? ንሰብ ኤፌሶን ምዕራፍ 3 ቁፅሪ 3 እቲ ምእንታኻትኩም ተዋህበኒ ጸጋ ኢልዎም ኣሎ። ስለዚ እቲ ጸጋ ኣብ ጳውሎስ ዝነበረ ነቶም ኣህዛብ ከም ዝኾነ ኣገልግሎቱ ከኸብር ከሎ ንርኢ። ኣብ ሮሜ 11 ኣነ ናብ ኣህዛብ ሃዋርያኦም ክኸውን ልኢኹኒ እሞ ኣገልግሎተይ የኽብር ኣለኹ ኢሉ እቲ ተዋህቦ ጸጋ ንኣህዛብ ከም ዝኾነ ኣዝዩ ዝፈልጥ ሰብ ነይሩ። ዋላ እንተተኣስረ ምእንታኻትኩም እየ ዝእሰር ዘለኹ፣ እቲ ብኣይ ዝሓልፍ ዘበለ ንዓኻትኩም ንኽብረት እዩ፣ ንዓኻትኩም ንለውጢ እዩ ክብል ከሎ ንርኢ። ኩሉ ካብ እግዚኣብሔር ምስ ህዝቢ ኣምላኽ የተሓሕዝዎ እቶም ተሰርሑ ኣገልገልቲ። እምበኣር እግዚኣብሔር ኣገልገልቱ የዳሉ እዩ። እቶም እግዚኣብሔር ዘዳልዎም ኣገልገልቲ ቅድም ብርእሶም፣ ድሓር ብሰብ፣ ድሓር ብኣምላኽ ብርእሱ ክዳለዉ ይገብሮም እዩ። መታን ነቲ ህዝቢ ነቲ ዝለኣኽዎ ክጠቕሙን ክረብሑን። እዚ ወድሓንኩም። ጎይታ ይባርኩም። ኣሜን።